በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይኑ አሜን። ስንክሳር ዘወርሃ ጉንበት ዕለት 25 ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ጸሎትን ተረዳእነትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ቅድስት ኪዳነ ምሕረት ኣደይ ልሳን አንደበት ኩነኒ አሜን። 25 ጉንበት እንቋዕ ናብ ናይ ኣዴና ቅድስት ሰሎሜ ዓመታዊ ናይ ዕረፍቲ በዓልን በዓለ ቅዱስ ሜሮንን በሰላም ኣብፅሐና አሜን። ቅድስት ሰሎሜ ናይ ክብሪ በዓል ቤት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ መዋእለ ስብከቱ ካብ ዝመረፀን ን36 ቅዱሳን ኣንስቲ ከም ናይ ቅድስት ሰሎሜ ዝኣክል ዘገልገለን ክብሪ ዝተቐበለን የለን። ምክንያቱ ድሕሪ እመቤትና ቀፂላ ካብ ፅንሰቱ ስጋብ ዕርገቱ ዘይተፈልየት ንሳ እያ። እዚ ከመይ እዩ እንተበሉ ቅድስት ሰሎሜ ካብ ነገደ ኣሮን ብዝምዘዝ ናይ ዘርኢ ሓረግ ኣዲኣ ማርያም ትበሃል ነበረት። ኣቦኣ ድማ ክቡር ኣረጋዊ ቅዱስ ዮሴፍ እዩ። ቅድስቲ ሰሎሜን ኣዴና ቅድስቲ ድንግል እመቤትናን ደቂ ክልተ ኣሕዋት እየን። ቅድስቲ ኤልሳቤጥ እውን ዝምድናኣ ተመሳሳሊ እዩ። ናይ ሰለስተ ኣዴታት ሃና ማርያምን ሶፊያን ደቂ ማጣትን ደቂ ሄርመላን ብምዃነን ኣሕዋት እየን። ውሕድ ነገራት ስለ ኣዴና ቅድስቲ ሰሎሜ ቀዳማይ ደቂ ኣረጋዊ ዮሴፍ ኣሕዋታ ከም ዝግባእ ይዕበየቶም። ካልኣይ ጎይታና ኣብ ዝተወልደ ግዜ ኣብ ቤተልሔም ነበረት። ናይ እመቤትና ኣወላልዳ ከም ካልኦት ኣዋልዳ መሲልዋ ንድንግል ማርያም ስለ ዝተንከፈታ ኣእዳዋ ተቓጸለ። ምሕረት ሓቲታ ንጎይታ ድማ ምስ ዳሰሰቶ ግን ተፈወሰት። ሳልሳይ ድማ ኣደ ብርሃን ስደት ክትወፅእ ከላ ቅድስቲ ሰሎሜ ኣባኺ ዝበፅሐ ኣባይ እውን ይብፃሕ ኢላታ ምሳኣ ተሰደደት። ጥምየታ ፀመየት፣ ጽምኣ ጸሚኣ፣ ብሓዘና ሓዚና ምሳኣ በኽያ ን3 ዓመታትን 6 ወርሓትን ነቲ ኩሉ ጭንቂ ምሳኣ ሓቤራ ተኻፈለት። ንድንግል እመቤትና ማርያም እሾኽ ክወግኣ ተውፅኣላ፣ ዕንቅፋት ክሃርማ ድማ ተጸርገላ ነበረት። በዓል ቤት ጎይታናን ኣምላኽናን ኢየሱስ ክርስቶስ ዓዲልዋ እዩ እሞ ንጎይታና ኣብ ጎና ተሓቕፈሉ ግዜ ነበረ። በረኸታ ሓደረና። ከምኡውን ኣብ ዝባና ተሓዝሎ ግዜ ነበረ። ከምኡውን ትስዕሞ ነበረት። ኣቤት ዕድልቲ ንመለኮት ምሕቋፍ ምሕዛልን ምስዓምን ክንደይ ይደንቕ። ቅድስቲ ኣዴና ብሓቂ ናይ ጸጋ ምስጋና ይግብኣ። ካብ ስደት ምስ ተመለሱ ድማ ን25 ዓመታት ምስ ጎይታናን ምስ ድንግል ማርያምን ነበረት። ኣገልግለቶም እውን ጎይታና ተጠሚቑ ምምሃር ምስ ጀመረ እውን ተኸተለቶ። ጎይታና ድማ ምስ 36 ቅዱሳን ኣንስቲ ደመራ። ን3 ዓመታትን 6 ወርሓትን ኣብ ዝወዓሎ ውዒላ ኣብ ዝሓደሮ ሓዲራ ተማሂራ እያ። ከም ዝግባእ እውን ኣገልገለት። ኣምላኽ ክሳቐ ከሎ ኣብ ጎኑ ክስቀል ከሎ እውን ኣብ ትሕቲ እግሪ መስቀሉ ነበረት። ብርሃነ ትንሣኤኡ ካብ ዝተገልጸለን ቅዱሳት ኣንስቲ ሓንቲ እያ። ድሕሪ ዕርገት ናይ መድኃኔዓለም መንፈስ ቅዱስ ተቐቢላ ኣብ ሃዋርያት ዘመን ዝነበረት ቤተ ክርስቲያን ኣገልገለት። ዕድሚኣ እኳ ምንም እንተኸደ ንወንጌልን ናይ መዓድ ተግባርን ተጊሃ እያ። ወገናታ ኣይሁድ ብዙሕ ኣሰቃይዋ። በዚ ዕለት ብጽቡቕ ዕረፍቲ ድማ ናብ ፈጣሪኣ ከደት። በረከታ ይሕደረና። ከምኡውን ቅብኣ ሜሮን ከምኡውን በዚ መዓልቲ ጎይታና ኣምላኽናን ኢየሱስ ክርስቶስ ንሕና እንኸብረሉ ቅብኣ ሜሮን ኣፍለቐልና። ኣብ ናይ ስደቱ ግዜ ጎይታና ኣብ ምድረ ግብፂ ደኺምዎም ኣብ ዘዕረፍሉ ቦታ ናይ ዮሴፍ በትሪ ቆራሪፁ ብኪነ ጥበቡ ብጥበቡ ማይ ኣፍሊቑ ኣፈልፊሉ ኣስትዩ ዓበይቲ ዛፍ ኣእዋም ገበሮም። ኣብኡ ከዓ ቅብኣ ሜሮን ኣፈልፈለ። ቅብኣ በለሶን ከዓ ይብሎም። ድሓር ድማ ናይ ጎይታና ወዙ ኣብ ዝተሓጸበሉ ግዜ ተቐላቀይልዎ እዩ። ሎሚ እውን ንሕና ንዋየ ቅዱሳት እነኽብሮ በዚ ቅዱስ ቅብኣት ዕለት እዩ። ኣምላኽና እግዚአብሔር ኣብ ልዕሊ ቅድስቲ ሰሎሜ ዘሕደሮ ጸጋ ኣባና እውን ይሕድሮ አሜን።
ጉንበት 25 ዝኸበሩ ዓመታዊ ናይ ቅዱሳን በዓላት ድማ ኣዴና ቅድስቲ ሰሎሜ ካብ 36 ቅዱሳን ኣንስቲ ሓንቲ ዝኾነት ዓቢ ኣባ ሄሮዳ ሰማዕት 30,000 ሰማዕታት ናይ ኣባ ሄሮዳ ማሕበር ቅዱስ ኣብቁልታ ሰማዕት ቅዱስ ቅብኣ ሜሮን ወርሓዊ በዓላት ድማ ቅዱስ መርቆሪዎስ ሰማዕት ቅድስቲ ቴክላ ሃዋርያዊት ቅዱስ ኣበከረዙን ሰማዕት ቅዱስ ዱማዲዮስ ሶርያዊ አቡነ አቢብ አባቡላ ቅዱስ አባ አቡፋና ጻድቅ ሰንበት ምስ ሓለፈት ማርያም መግደላዊትን ማርያም አደይ አውቆብን ሰሎሜን ንስጋ ጎይታና አምላኽናን ኢየሱስ ክርስቶስ ክቐብኣ ምኡዝ ሽቶ ዓደጋ በታ ቀዳመይቲ መዓልቲ ሰሙን ንግሆ ፀሓይ ክትበርቕ ከላ ናብቲ መቃብር ከዳ ናብቲ መቃብር ኣትየን ከዓ ጻዕዳ ክዳን ዝተኸድነ በጽሒ ኣብ ወገን የማን ተቐሚጡ ምስ ረኣያ ኣዝየን ሰንበዳ ንሱ ግን ኣይትሰንብዳ ነቲ ዝተሰቕለ ኢየሱስ ናዝራዊ ኢኽን እትደልያ ዘለኽን እሞ ተንሲ እዩ ኣብዚ የለን በለን። ማርቆስ ምዕራፍ 16 ፍቕዲ ካብ 1 ክሳብ 8 ንረኽቦ ማለት እዩ። በረከተን ናይ ቅድስቲ ሰሎሜ ኣዴና ናይ ኩሎም ቅዱሳን በረከቶም ምስኩላትና ይኹን ኣሜን። ናይ ዕለት 25 ወዲና ናይ ዕለት 26 ጉንበት ድማ ንቐጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጉንበት 26 እንኳዕ ናብ ሐዋርያው ቅዱስ ቶማስን አቡነ ሀብተ ማርያምን ዓመታዊ ናይ ዕረፍቲ በዓል በሰላም አብጽሐና አብጽሐኩም አሜን። ቅዱስ ቶማስ ሐዋርያ ካብ 12 ቅዱሳት ሐዋርያት ሓደ ዝኾነ ቅዱስ ቶማስ ብዙሕ መከራ ብምሕላፉ ናይ ጎይታና ጎኑ ብምድህሳሱን ይፍለጥ። ቅዱስ ቶማስ ከም ካልኦት ሐዋርያት ኣብ እስራኤል ተወሊዱ ኣብኡ ድማ ብስርዓተ ኦሪት ዓብዩ ገና ኣብ ጉብዝናኡ ኣብ ናይ ሰዱቃውያን ማሕበር ተቐላቐለ። ሰዱቃውያን ሰባት ድሕሪ ሞት ትንሳኤ የለን ኣልቦ ትንሳኤ ምውታን ዝብሉ እዮም። መድኃኒ ዓለም ክርስቶስ ኣምላኽና ድማ ምምሃር ምስ ጀመረ ግን ቅዱስ ቶማስ ካብ ዝነበረ ማሕበር ወፂኡ ንጎይታና ተኸተለ። ጎይታናን ኣምላኽናን መድኃኒናን ኢየሱስ ክርስቶስ ካብ 12 ሐዋርያት ሓደ ምእንቲ ክኸውን ሸሞ። ዝቐደመ ስሙ ዲዲሞስ ክኸውን ከሎ ጎይታና ድማ ቶማስ በሎ። ቅዱስ ቶማስ ጎይታ ንኣልዓዛር ንኸተንስእ ኣብ ዝኸደ ጊዜ ካልኦት ሐዋርያት ንጎይታ ኣይሁድ ከይቐትልኻ ትረፍ ክብልዎ ከለዉ ንሱ ግን ንኸይድ እሞ ሓቢርና ንሙት ክብል ፍቕሩ ኣርኣየ። ዮሐንስ ምዕራፍ 11 ፍቕዲ 16 ጎይታና ትንሳኤኡ ንደቂ መዛሙርቱ ኣብ ዝገለጸ ጊዜ ቶማስ ስለ ዘይነበረ ግን ከይረኣኹ ኣይኣምንን በለ። ምኽንያቱ ንጎይታና ካብ ዝነበረ ፍቕሪ ዝተለዓለ ሓቂ ክመስሎ ስለ ዘይከኣለ ካልኣይ ድማ ብኻልእ ከዓ ካልኦት ሐዋርያት ትንሳኤኡ ርኢና እንዳበሉ ክምህሩ ክሰብኩ ከለዉ ኣነ ግን ሰሚዐ ኢለ ክምህር እየ ኢሉ ብምሕሳቡ እዩ እምበር ብኻፍኣት ኣይኮነን። ንግዚኡ ጎይታ ተገሊጹ እንተገሰጾ እግዚእየ ወኣምላክየ ጎይታይን ኣምላኸይን ኢሉ ፍጹም ሃይማኖቱ ገለጸ። ኣብ ፍጻሜ ግን ናይ ጎይታና ጎኑ መለኮቱ ብምእንቲ ግድህስስ በዓል ቤት ከም ዝዓደሎ ይነግር። መለኮት ዝዳሰሰት እዛ ቅድስቲ ኢድ ድማ ስጋብ ሎሚ ህያው እያ ኣብ ውሽጢ ህንዲ ቤተ ክርስቲያን ብኽቡር ተቐሚጣ ኣላ። ቅዱሳን ሐዋርያት መንፈስ ቅዱስ ተቐቢሎም ሃገረ ስብከት ክካፈሉ ከለዉ ንቅዱስ ቶማስ ህንድን ኣብ ዙርያኣ ዘለዋ ዓድታትን በጽሖሞ። ድሕሪ እዚ እዩ እምበኣር ዘርዚርና ዘይንውድኦ ተጋድሎ ዝፈጸመ። እዚ ቅዱስ ዝነበረ ፍጹም ትግሃት ኣቦታትና ዝኣሰርገዋ ለብሄረ ህንደቼ ወይ ከዓ ንህንዲ ብወንጌል ዘመልክዓ ክብሉ የኽብርዎ። ቅዱስ ቶማስ ንንጉስ ሎክዮስን ደቂ እቶም ዓድን ንኸኣምን ብሽንካር ኣብ መሬት ወጢሮም ቆርበቱ ገፈፍዎ። ንቆርበቱ ድማ ከም እንደገና ሰፍዮም ሑፃ መሊኦም ኣሸከምዎ። ኣብ መንገዲ ዝተገፈፈ ኣካሉ ጨው እንተቐብእዎ ኣባጊዕ መጺአን ግሒጠን ብልዕኦ። በዚ ምኽንያት ድማ ኩሉ ይኣኪ እንዘይኣኪ ዘመኑ ኣባጊኢሁ ለቶማስ እስመ ኣራዊት ተኮኑ በሉ ሊቃውንት። ድሓር ግን ካብ ላዕሊ በላሶ ወዲቓ ዝሞተት ሰበይቲ ሰበይቲ ንጉስ ብዝተገፈፈ ቆርበቱ ስለ ዘድሓና ኩሎም ኣሚኖም ተጠመቑ። እዚ ቅዱስ ሐዋርያ ልክዕ ከም ናይ ቅዱስ ጳውሎስ ሓደ ብፍላጥ ካልእ ጊዜ ድማ ብመከራ ብወንጌልን ንቤተ ክርስቲያን ተጋደለ። ብዘይ ምቁራጽ
ካብ ህንዲ ስጋብ ሃገርና ኢትዮጵያ ን38 ዓመታት ወንጌል ሰበኸ ኣብ መጨረሻ ድማ ኣብ 72 ዓመተ ምህረት በዛ መዓልቲ ብሰማዕትነት ኣዕረፈ መቃብሩን ቅድስቲ ኢዱን ድማ ስጋብ ሎሚ ስጋብ ሕጂ ኣብ ውሽጢ ህንዲ ኣለዋ ብዘይካ ፕሮቴስታንት ኣብ ሙሉእ ዓለም ይኽብርዎ እዮም ከም ናይ ኣቦታትና ትርጉም ቶማስ ማለት ፀሓይ ኦሪያሬስ ከም ማለት እዩ ብዝተውሃቦ ናይ ወንጌል ጸጋ ኣብ ሃገረ ስብከቱ ስለዘበርትዖም ማለት እዩ በረከቱ ይሕደረና አሜን ከምኡውን አቡነ ኢየሱስ ሞዓ ዘሃይቅ እግዚአብሔር ኣብ 12 ክፍለ ዘመን ንበዓል አቡነ ኢየሱስ ሞዓ እንተዘየተንሰአልና ነይሩ ምናልባት ሎሚ ናይ ኢትዮጵያ ቤተክርስቲያን በዚ ንርያ መንገዲ ዘይክንረኽባ ንኽእል ምነበርና ሓቀኛታት ኣቦታትና ሓደ ካብቲ ፈጺሙ ዝቕርቁሮም ናይ ጻድቕን ሃዋርያን ኣቦ ኢየሱስ ሞዓ ምዝንጋዕ እዩ ንሶም ፍረ ሃይማኖት ኮይኖም ካብ ጽድቂ ፍሬኦም ኣዕዋፍ ቅዱሳን ወሊዶም ሃገርና ብወንጌል ትምህርቲ ብገዳማዊ ህይወት ከም ትምዕርግ ገሮም እዮም እስከ ብዕለተ ዕረፍቶም ስለ እዞም ጻድቅ ግሩም ነገራት ከነልዕል አቡነ ኢየሱስ ሞዓ ዘሃይቅ ዝተወልዱ ጎንደር ናይ ቀደም ሰማዳ ዳህና ኣከባቢ ክኸውን ከሎ ስድራኦም ድማ ዘክርስቶስን እግዚእ ክብራን ይበሃሉ ዝተወለዱ ብ1210 ዓመተ ምህረት እዩ ነገር ግን ሓደ ምንጭታት ብ1196 ዓመተ ምህረት ይገብርዎ እዞም ጻድቅ ምስ ክርስቲያን ወለዶም ብዝግባዕ ዓበዩ ኣብ ንእስነቶም ብብዝሓት ንስድራኦም ይሕግዙ ነበሩ ብዝተረፈ ግዚኦም ድማ ትምህርቲ ሃይማኖትን ስርዓትን የጽንዑ ነበሩ ብ1240 ዓመተ ምህረት ግን ማለት 30 ዓመት ምስ መልኦም ነዛ ዓለም ምእንቲ ክገድፍዋ ሓሲቦምን ኣይተረፉን ንፈጣሪ እንዳለመኑ ደብረ ዳሞ ኣተው በቲ ወቅቲ ዳሞ ናይ ትምህርቲ ናይ ምናኔ ማዕበል ካብ ምዃን ሓሊፉ ናይ አቡነ አረጋዊ ሓምሻይ ናይ ወዱ ቆቢዕ ካልእ ዮሃኒ ነበሩ እሞ እናቶም ወዲ መዝሙር ኮኑ አቡነ ኢየሱስ ሞዓ ኣብ ደብረ ዳሞ ኣብ ዝገበርዎ ጊዜ መዓልቲ ክእዘዙ ክፋጭዩ ማለት ክጥሑን ማለት እዩ ማይ ክቀድሑ ውዒሎም ለይቲ ፍርቁ ብጸሎትን ብስግደትን ዝተረፈ ሰዓት ድማ ቅዱሳት መጻሕፍቲ ብምግልባጥ ይሕልፍዎ ነበሩ ኣብ መጨረሻ ልብሲ ምንኩስና ለበሱ እሞ ኣብዚ ጊዜ 37 ዓመቶም ክኸውን ከሎ ዘመኑ ኣብ 1247 ዓመተ ምህረት እዩ እንሆ ድማ ኣብ ዳሞ ከለው መልአከ ሰላም ቅዱስ ገብርኤል ተገሊጹ ናብ ወሎ ሃይቅ ክይድ ብዙሕ ተሰርሖ ኣለካ በሎም እንሆ ከዓ ብሓንቲ ጊዜ ካብ ዳሞ ትግራይ ነጢቁ ሃይቅ እስጢፋኖስ ወሎ ኣብጽሖም ኣብኡ ድማ ን7 ዓመታት ኣብ ጴጥሮስ ወጳውሎስ ቤተ መቅደስ በተጋድሎ ብስብከተ ወንጌል ብማዕጠንትን ኣብ ሃይቅ ውሽጢ ሰጢሞም ብምጽላይ ነበሩ ቅድስናኦም ዝተመልከቱ ኣበው ድማ ብግዲ ኣበምኔት ገይሮም ሸምዎም እዚ ይምባር ኣብ ኢትዮጵያ ቤተክርስቲያን ዓሚ መሰረት ዝተጀመረሉ ኣጋጣሚ እቲ ነገር ከምዚ እዩ ስማ ጸዋዓ ዝኸፍአት ዮዲት ጉዲት ን40 ዓመታት ነዚ ሃገር ከም ዘይነበረት እንተገበረታ ክርስትና ተዳኸመ ባዕድ ኣምልኾ ነገሰ አቡነ ኢየሱስ ሞዓ ትርጉሙ ኢየሱስ ክርስቶስ ኣሸነፈ ማለት እዩ ድማ ሃይማኖቶም ዝቐንዐ ካብ 800 ንላዕሊ ክርስቲያን ኣከቡ በሃገር ደረጃ ዓብን ናይ መጀመርታ ክበሃል ዝኽእል ቤተ መጻሕፍቲ ኣቆሙ ነቶም ኣርደእቲ ብቅድስናን ብትምህርትን ኣብሲሎም ኣመንኮስዎም እሞ ኪዱ ነዚ ሃገር ምእንቲ ከተብርህዋ ተጋደሉ ኢሎም ኣፋነዎም ካብ ማእከል እዞም ኩሎም ድማ ዓቢ ኣቡነ ተክለ ሃይማኖትን ኣቡነ በጸሎተ ሚካኤልን ከምኡውን ናይ ደሓር ፍርኦም ኣባ ጊዮርጊስ ዘጋስጫን ምጥቃስ ንኽእል በዚ ምኽንያት ድማ እዞም ጻድቅ ወላዲ ኣላፍ ቅዱሳንን ዝወለዱ ክበሃሉ ይነብሩ እዞም ጻድቅ ካብዚ ብተወሳኺ ናይቲ ወቕቲ ንጉስ ኣፄ ይኩኖ ኣምላክ ብምምሃር ንሃገርን ንቤተ ክርስቲያንን ጠቃሚ ሰብ ገበሩ ብግሎም ሃይቅ ውሽጢ ኣትዮም ክጽልዩ ከለው ናይ ብርሃን ምሰሶ ዓንዲ ይወርደሎም ነበረ ሃይቅ እስጢፋኖስ ገዳም እውን ካብ ዝጠፍእ ድሕሪ 300 ዓመታት ኣቃኒዖማ እዮም ከምዚ እንዳበሉ ንቤተ ክርስቲያን ከተጉ ብፍላይ ብኣበምኔትነት ኣብ ዝጸንሕዎም 45 ዓመታት ንዓይኖም ድቃስ ኣይተመነዩን ጎኖም ድማ ምስ ድቃስ ተራኺቡ ኣይፈልጥን
እንዘ ይሃሊ ዘበሰማያት አስቦ መጠነ ዓመታት 50 ይሰከበ በጎቦ ከም ዝብል ድሕሪ እዚ ዝዓርፍሉ ዕለት ምስ በጽሐ ጎይታናን መድሓኒናን ኢየሱስ ክርስቶስ ወሪዱ ቃል ኪዳን ሃቦም ካብ ዝውለዱ ኣብ 82 ዓመቶም ኣብ 86 ዓመቶም ዝብል እውን ኣሎ። ኣብ 1282 ዓመተ ምህረት ብዕለተ ሰንበት ዓሪፎም ተቐብሩ። እዛ መዓልቲ ጉንበት 26 ናይዞም ጻድቅ ኣቦና ዕለተ ልደቶም እያ። በረከቶም ይሕደረና ኣሜን። ናይዞም ጻድቅ ክብሮም ብጣዕሚ ዝኸበረ እዩ። ካብ በረከቶም ይኽፈለና መድሃኒ ዓለም ክርስቶስ። ነቲ መጓሰ ኣራያ ደኣ ኹንዎ እምበር ኣብ ልዕሊ እቶም ዝተዋሃቡኹም ጎይቶት ኣይትኹኑ። እቲ ሓለቓ ጓሶት ምስ ተገልጸ ድማ ዘይጽምሉ ኣኽሊል ክብሪ ክትቅበሉ ኢኹም። ከምኡ ከዓ ኣንቶም መናእሰይ ነቶም ዝዓብይኹም ተገዝእዎም። ኣምላኽ ንዕቡያት ይመዓቶም ንትሑታት ግና ጸጋ ይህቦም ይብል ቀዳማይ ጴጥሮስ ምዕራፍ 5 ፍቕዲ 3። በረከት ናይ ኣቡነ ኢየሱስ መዓ ምስ ኩላትና ይኹን ኣሜን። ከምኡ ድማ ኣቡነ ሃብተ ማርያም ጻድቅ። እዞም ጻድቅ ናይ ሃገርና ኮከብ ገዳም እዮም። ጽድቅን ትሩፋትን ከም ኣቡነ ሃብተ ማርያም ከም ዝበሉ ኣበው ባሕሪ ካብ ዝኾነ ጣዕሚ ህይወቶም ቁሩብ ንበረከት ክንካፈል። እዞም ጻድቅ መካነ ምውላዶም ኣብ ውሽጢ ሽዋ የራውዒ ክኸውን ከሎ ኣቦኦም ፍሬ ብሩክ ኣዲኦም ከኣኒ ቅድስቲ ዮሲና ትበሃል። ብፍላይ ቅድስቲ ዮሲና ብጣዕሚ ጽብቕቲ ፈታዊት ምጽዋት ብርኽቲ ሰበይቲ ነበረት። ከምኡ እውን ቅድሚ ጻድቅ ኣቦና ምውላዱ መኒና ናብጩ ዝበለ በረኻ ኣትያ ነበረት። ግን ዝበቕዐ መናኒ ረኸባ እሞ ካብ ማህፀንኪ ሕያዋይ ሩሩህ ናይ ስላሴ ባርያ ኣለሞ ተመለሲ ኢልዋ እንደገና ተመለሰት። ንጻድቅ ኣቦና ወሊዳ የዕብያ እንደገና መኒና በተጋድሎ ጸኒሓ 7 ኣኽሊላት ተቐቢላ ዓረፈት። ናብ ናይ ጻድቅ ኣቦና ዜና ህይወት ክንምለስ ኣቡነ ሃብተ ማርያም ገና ህፃን ከለው ምሳዲኦም ቆይሞም ክቐድሱ ከለው እግዚኦ መሓረና ክርስቶስ ክበሃል ሰሚዖም እዛ ጸሎት ብህፃን አንደበቶም ሒዞም ለይቲ እንዳተንስኡ በጃኻ መሓረና እንዳበሉ ይሰግዱ ነበሩ። ወዲ 5 ዓመት ህፃን ከምዚ ክገብር ምርኣይ በእውነት ይደንቕ እዩ። ቁሩብ ዕቢ ኢሉ ኣብ ጓስነት ከለውን ፍጹም ተሓራምን ጽዋምን ነበሩ። ጸጋኦም ስለ ዝበዝሓሎም ቆልዓ እንከለው ብዙሕ ተኣምራት ሰሪሖም እዮም። ናይ ፈጣሪኡ ስም ዘቃለለ ሓደ ጓሳ እውን ኣብ ልዕሊ ኣየር ሰቒሎም ኣውዒሎሞ እዮም። ድሕሪ ግን ንኣካለ መጠን ምስ በጽሑ ናብ ትምህርቲ ቤት ኣትዮም መጻሕፍቲ ከዓ ኣጽኒዖም መኒኖም እዮም። ብናይ ኣባ መልከ ጸዲቅ ኢድ ድሕሪ ምምንኳሶም ዝሰርሕዎ ትሩፋትን ዝነበሮም ተጋድሎን ግን ብናተይ ድኻምነት ድኹም ሰብ ክዝርዘር ኣይከኣልን እዩ። ኣብ ውሽጢ ባሕሪ ሰጢሞም 500 ግዜ ይሰግዱ። በብመዓልቱ ድማ 40 ወንጌልን 150 መዝሙረ ዳዊትን ይጽልዩ። መጽሓፍ ቅዱስ ምንባብ ዓብይ ጸሎት እዩ። ኣብ 40 መዓልትን ቀጺሎም እውን ኣብ 80 መዓልቲ ሓንቲ ግዜ ጥራይ ይምገቡ ነበሩ። ምግቦም ከዓ ሳዕርን ቆጽልን ጥራይ እዩ። በብዕለት ብዘይ ምቁራጽ ማዕጠንቲ የዕርጉ ካህን እዮም እሞ ዘወትር ብቅድስና ቅዱስ ስጋኡ ይበልዑ ክቡር ደሙ እውን ይሰትዩ። ብፍጹም ኣብ ውሽጢ ልቦም ቂምን ክፍኣትን ኣይሕድሩን። በዝን ብኻልእን ትሩፋቶም ደስ ዝበሎ ጎይታ ድማ ነዞም ጻድቅ ናይ እሳትን ናይ ብርሃንን ሰረገላን ሂብዎም ብኡ እንዳበረሩ ንኢየሩሳሌም ይኸዱ ነበሩ። ድሕሪ ብዙሕ ናይ ተጋድሎ ዘመንና ድማ ናይ ክብሪ በዓል ቤት ጎይታናን ኣምላኽናን ኢየሱስ ክርስቶስ ኣእላፍ መላእኽቲ ኣኸቲሉ መጺኡ በሎም ስለይ ጥሜትን ጽምእን ስለ ዝተዓገስካ ስለ ምናኔኻ ስለ ዝተባረኸ ምንኩስናኻ ስለ ንጹህ ድንግልናኻ ቂምን በቐልን ስለ ዘይመሓስካ ስለ ንጹህ ክህነትካን ማዕጠንትኻን ቅዱስ ወንጌል ብፍቕሪ ስለ ምንባብካ 7 ኣኽሊላት ክህበካ እየ። ኣብ ሰማይ ድማ ኣብ ጎኒ መጥምቁ ዮሃንስ 500 ናይ ዕንቁይ መሰተታት ወይ ከዓ ዓንዲ ዘለዎ ኣዳራሽ ይበካ ኣለኹ። ብስምካ ዝልምኑ ብቓል ኪዳንካ ዝምሕፀኑ ኩሎም ክምሕለልካ እየ። ኣማንየ በርእስየ ኢለካ ኣለኹ በሎም።
ቅዱሳን መላእክቲ ከዓ ሃብተ ማርያም ሓውና ክብሉ ሓቐፍዎ። ጎይታ ግን በታ ሰዓት 1:3 ኮይኑ ተረኣዮም እሞ ሓቂፉ 3 ግዜ ሰዓሞም። ካብ ፍቅሩ ጽንዓት ዝተለዓለ ድማ ነብሶም ካብ ስጋኦም ተፈልየት ብዝማሬ ከዓ ወሰድዋ። እዛ መዓልቲ ጉንበት 26 ንጻድቅ አቦና ሃብተ ማርያም ዕለተ ልደቶም እያ። አምላከ አበው ወሰማዕት ጣዕመ ፍቅሮም ክብሮምን ጸጋ በረከቶምን ይዓድለና ይክፈለና አሜን። መዝሙር ዘዳዊት 36 ድማ ከምዚ ይብል ኦ እግዚአብሔር ሳህልኻ ክሳዕ ሰማያት እምነትካ እውን ክሳዕ ደበናታት ይበጽሕ። ጽድቅኻ ከም ኣኽራን አምላኽ እዩ፣ ፍርድታትካ ገፊሕ መዓሙቕ እዩ። ጎይታዬ ንሰብን እንስሳን ትባልሆም ኢኻ። ኦ አምላኽ ሳህልኻ ክንደይ ክቡር እዩ። ደቂ ሰብ ከዓ ኣብ ትሕቲ ጽላል ኣኽናፍካ ይጽግዑ፣ ብስብሒ ቤትካ ይጸግቡ። ካብ ወሓዚ ባህታኻ እውን ተስትዮም። ናይ ህይወት ፈልፋሊ ኣባኻ እዩሞ ብብርሃንካ ብርሃን ንርኢ ኣሎና። ጎይታናን ኣምላኽናን ኢየሱስ ክርስቶስ ካብ ኣገልጋሊኡ ቅዱስ ቶማስ፣ ካብ አቡነ ሃብተ ማርያም፣ ካብ አቡነ ኢየሱስ ሞዓ፣ ካብ ኩሎም መዛልሙዓንቲ ዝውዕሉ ካብ አቡነ ሰላማ ከሳቴ ምስጢር ከሳቴ ብርሃን በረከት ጸጋ በረከቶም ይኽፈለና አሜን። ጸሎቶም ይርድኡና አሜን። ጉንበት 26 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ቶማስ ሐዋርያ ካብ 12 ሐዋርያት፣ ቅድስቲ አርሶንያ ናይ ቅዱስ ቶማስ ተኸታሊት፣ አቡነ ሃብተ ማርያም ጻድቅ። ወርሓዊ በዓላት ድማ አቡነ ኢየሱስ ሞዓ ዘሃይቅ፣ ቅዱሳን ሰማዕታተ ናግራን፣ አቡነ ሰላማ ከሳቴ ብርሃን። መዓፁ ተሸጊሩ ከሎ ጎይታ ኢየሱስ መጸ። ኣብ ማእከሎም ደው ኢሉ እውን ሰላም ንኣኻትኩም ይኹን በሎም። ድሕሪ እዚ ከዓ ንቶማስ ኣጻብዕካ ናብዚ ኣምጽእ ንእዳወይ እውን ረአ ኢልካ ኣማኒ እምበር ዘይኣማነ ኣይትኹን በሎ። ቶማስ ከዓ መሊሱ ጎይታይን ኣምላኸይን በሎ እሞ ጎይታ ኢየሱስ ከዓ ስለ ዝረኣኻኒ ኢኻ ዝኣመንካ፣ እቶም ከይረኣዩ ዝኣምኑ ብፁዓን እዮም በሎ። ዮሃንስ ምዕራፍ 20 ካብ ፍቕዲ 26 ክሳብ 27 ንሪኦ ማለት እዩ። ክነንብብ እንድሕር ደሊና በረከት ናይ ኩሎም ናይ ዕለት 26 ናይ 25 ምስ ኩላትና ይኹን። ከምኡ ድማ ናይ ዕለት 27 ናይ መድሃኒ ዓለም ኣምላኽና ጉንበት ንቐጽል። በረከቱ ይሕደረና፣ ቸርነቱ ናይ ኩሎም ቅዱሳንን ቸርነት ናይ መድሃኒ ዓለምን ይሕደረና አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ጉንበት 27 ድማ ወርሓዊ በዓል ናይ መድሃኒ ዓለም ኣምላኽና እዩ። ምሕረትን ቸርነትን ሰለስትነትን ሓድነትን ምስ ኩላትና ይኹን አሜን። ተዝካረ ስቕለቱ ለመድሃኒነ ኢየሱስ ክርስቶስ 27 ጉንበት በዛ መዓልቲ እዚኣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ደቂ ሰባት ኣብ መስቀል ዝተሰቐለሉ መዓልቲ ዝዝከረሉ እዩ። ይቕረትኡን ምሕረቱን ምስ ኩልና ህዝበ ክርስቲያን ይኹን ለዓለም ዓለም አሜን። አርኬ ድማ ሰላም እብል ለመልታህቴከ ጽፍዓተ ወዘርእስከ ኩርዓተ ኢየሱስ ክርስቶስ ነላዊ ህይወትየ አንተ እንበለ አስምርከ ኢታሞተኒ ሊተ ተማጸንኩ በስጋከ በመስቀል ዘሞተ ይበረከት ቸርነቱ ይሕደረና አሜን። አባ ዮሐንስ ሊቀ ጳጳሳት ከምኡውን በዛ መዓልቲ እዚኣ መበል 30ዋይ ሊቀ ጳጳሳት እስክንድርያ ዝኾነ ቅዱስ ዮሐንስ ሊቀ ጳጳሳት አዕረፈ። እዚ ቅዱስ አቦ ሕያዋይን ፈላጥን ነበረ። ካብ ብንእስነቱ እውን መንኮሰ እሞ ኣብ ገድሊ ተጸምደ። ብድሕሪኡ እውን ኣብ ሓደ በዓቲ ውሽጢ ኣትዩ ንዓርሱ ከም እሱር ገበረ። ወረ ሕያውነቱን ፍልጠቱን ምስ ተሰምዐ ድማ ኤጲስቆጶሳትን ካህናትን ኣገዲዶም ሊቀ ጵጵስና ሸምዎ። ብዙሓት ድርሳናት ድማ ደረሰ። እግዚአብሔር እውን ኣብ ዘመነ ሲመቱ ስልጣን ቤተ ክርስቲያን ኣጽንዐ። ኣብ ዘመነ ሲመት እዚ ቅዱስ አቦ ድማ ሓደ ኣማንን ጻድቕን ዝኾነ አንስጣስዮስ ዝተሰምየ ንጉስ ነበረ። ኣብ ሃገረ አንጾኪያ ድማ ቅዱስ ሳዊሮስ እዩ ሊቀ ጳጳሳት ዝነበረ። ቅዱስ አባ ሳዊሮስ ድማ ንቅዱስ አባ ዮሐንስ ብዛዕባ ርትዕቲ ተዋህዶ ሃይማኖት ከምዚ ክብል መልእኽቲ ጽሓፈሉ። ንጎይታናን ኣምላኽናን ኢየሱስ ክርስቶስ ብድሕሪ ተዋህዶኡ ከም እምነት ኣቦታትና አባ ዲሜጥሮስን አባ ዲዮስቆሮስን ብዘይ ምትሕውዋስ ብዘይ ምልውዋጥ ብዘይ ምፍልላይ ብዘይ ምውሳኽ ሓንቲ ባህሪ
አላቶ አባ ዮሐንስ ኩሎም ኤጲስቆጶሳቱን እውን ነታ መልእኽቲ ተቐበልዋ ተፈላለዮም ዝነበሩ ናይ አካል ህዋሳት ሓደ ስለዝኾኑ ክብሪ ምስጋናን ንዝግብኦ ንጎይታናን መድሓይናን አምላኽናን ኢየሱስ ክርስቶስ አመስገንዎ እሞ ብድሕሪዚ ድማ አባ ዮሐንስ ነታ አባ ሳዊሮስ ዝጽሓፈሉ ደብዳቤ መልሲ ጽሓፈሉ እታ መልእኽቲ ድማ ብዛዕባ ነገረ ተዋህዶ ናይ ሃይማኖት ጥበብ ዝመልአ ነበረት ሊቀ ጳጳሳት አባ ሳዊሮስ እውን ብሰናይ ምቕባል ተቐበላ በታ መልእኽቲ እውን ኣብ ሃገረ አንጾኪያ ሰበኸ እዚ ቅዱስ አቦ ንምእመናኑ እናመሃሮም ኣብ መንበረ ማርቆስ ን11 ዓመታት ምስ ጸንሐ ብሰላም ዓረፈ በረከቱ ምሳና ትንበር ንዘለዓለም አሜን ሰላም እብል ለዘሞቃ ርእሶ እስከ ተህርየ ለተጰጵሶ ለዋህድ አምላክ እንዘይ ይሰልሶ ቃለ ምዕዳን ነቢቦ ወመጽሐፈ ሕግ ደሪሶ ለፈጣሪሁ ወሃበ ወመጠወ ነፍሶ ይብል በረከቱ ይሕደረና አሜን ከምኡ ድማ አልዓዛር ጻድቅ በዛ መዓልቲ እዚኣ ሓው ማርያምን ማርታን ዝኾነ አልዓዛር ጻድቅ አዕረፈ ጎይታና ነዚ ጻድቅ እዚ ካብ ሞት ኣብ ዘለዓለሉ ሰሙን መከራ ተቐቢሉ ሞተ ብድሕሪዚ ትንሣኤኡን ዕርገቱን ድማ ምስ ሃዋርያት ሓበረ ጰራቅሊጦስ መንፈሰ ጽድቅ ኣብ ልዕሊኦም ምስ ወረደ ሃዋርያት ኣብ ልዕሊኡ ኣዳዎም አንቢሮም ኣብ ሃገረ ቆጵሮስ ኤጲስቆጶስነት ሸምዎ ንምእመናን መጓሰኡ ድማ ብሰናይ ሓለዋ ሓለዎም ኣብ ሲሞቱ ድማ 40 ዓመት ነበረ ብሰላም ድማ አዕረፈ በረከቱ ምሳና ትንበር ንዘለዓለም አሜን ሰላም ለአልዓዛር ኤጲስቆጶስ ዘተሰይመ ረቡዓ መዋዕለ ድህረ በመቃብር ተሃትመ ኢየሱስ ክርስቶስ ድህረ አንስኦቶ ቀደመ ምስለ ሙታን እስከ ያነስኦ ዳግመ በዛት ዕለት አዕረፈ ወኖመ ንእግዚአብሔር ምስጋና ይኹን ንዓና እውን ብጸሎት እዞም ቅዱሳን ይምሓረና ንዘለዓለም ዓለም አሜን በረከት ናይ ቅዱሳን ኩሎምን ምሕረት ቸርነት ናይ መድኃኔዓለምን ምስ ኩላትና ይኹን አሜን ናይ አቡነ ኩሎም ናይ ብዛለሙዓን ዝውዕሉ ናይ መድኃኔዓለምን ምስኡ ዝውዕሉን ናይ አቡና ተክለ ሃዋርያት ናይ ኩሎም ምስ ኩላትና ይኹን ዝወደቐ ዝነጠበ ቃል ኮነ ዜማ ኩሉ ፊደል ካብ አናባ ዘንጠብኮ ዘጉደልኩ በአፈ ቅዱሳን ድጓ መላእክት ተአርመለይ ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ አሜን ወአሜን ይበሉ ኩሎም መላእክተ ሰማይ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀቤነ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበስረነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነን ኩሉ እኩይ መዚአኪ እቲ መንግሥት ኃይሉ ስብሐት ለዓለም ዓለም አሜን በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ተጸጋ መልእተ ውዳሴ መልእተ ሞገስ መልእተ ኩሉ ልዑል እግዚአብሔር ምስለኪ ሰአሊ ወጸልይ ምህረተ እንቲአነ ምህረተ ኩሉ ዓለም ምህረተ ምድረ አቃዚት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ በክዳንኪ አሜን ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን